ሽፍትነት ናተይ ኢልካ ሒዝካዮ፣ ካብ ፍቕሪ ተሓቢእካ ክኢልካዮ። ዱር ልበይ ማስ በረኻ ኮይኑ፣ ልቢ ሙሉእ ሒዙ ተኸዊሉ። ልብኻ ምሳይ ዘሎ እናመሰለኒ፣ ከማይ ኩን ይብለካ ተመላለሰኒ። ኣብ ገዛ ዱር ልበይ ናሸፈትካ፣ ኣብ ከባቢየይ ደልየ ስኢነካ። ንኽውንነት ናተኻለስካ፣ ክትፍለየኒ ናኻልካ፣ ከይጽለል ግዲ ፈሪሕካ፣ ሽፍታ ልበይ ሓዲ ኮንካ። ንኽውንነት ናተኻለስካ፣ ሽፍታ ልበይ፣ ሽፍታ ልበይ፣ ሽፍታ ልበይ፣ ሽፍታ፣ ሽፍታ ልበይ፣ ሽፍታ ልበይ። ኣቲ ዝፈዛዝ ኣብ ድሕሪኺ እንድዩ ዘሎ። ኣቲ ክንደይ ክትጭክኒ ኢኺ ጓለይ። ክንጽዋዕ ዶ? ኖ፣ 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 ኖ። ከይትነግርዮ። ይቀጻዕ ጥራይ ግደፍዮ። በዚሕዎ እምበር መቕጻዕቲ። ማራ ሃሲናዮ። ዝብኢ ዝብላዕ ኣሎ ምስ በሎ ናበይ ከየበለ ከይዱ ደኣ ፕራክቲካል ኣብዚ ንሪኦ ኣለና። ዝብእስ ዝብኢ እዋ። ኣቤት ዋ ጎነፍነፍ ክብል። ሕጂ ጨጉርኺ ብስሎ ምሽ ንምንቀሳቐስዮ። ንምንታይ? ልቡ ሰላም ክብሎ እዩ። ኣንቲ ግደፍና እንዶ። ኣቲ ሜሉ ዝብለኪ ዘለኹ ጥራይ ግበሪ። ብስሎ ሞሽን የማን ጸግም ኣብልዮ እስኺ። ከምዚ ናይ ህንዲ ማለትኪ ድዩ? እወ ትኽክል። ከምዚ ናይ ህንዲ ፊልሚ ቀስ እናበልኪ የማን ጸግም ኣብልዮ ጨጉርኺ። ናተን ጨጉሪ እዩ ከምኡ ዝኸውን በሊ። ናትና ደኣ ከመይ ኢሉ? ኣቲ ዘይናትናስ ካብ ህንድን ካብ ቻይናን እዩ ዝመጽእ ዘይሂማን ሄርና። ጥራይ ዘውዘው ኣብልዮ። እውይ፣ እውይ፣ ኣነ እዚ ምሽቲ ከም ኣብ ከበባ ዝኣተወ ወተሃደር ዓቕሉ ጥብብ ኢላቶ ኣላ እንኳዕ ትርእዮ። ብፍቕሪ ኣይርኢ ሰምዕ እዩ ዘሎ። ከምዚ ገይሩስ ወዲ ተጸሊሉልኪ ይፈልጥ ዶ? ሕጂ እንታይ ክትገብሪ ኢኺ መሲልኪ? እንታይ እዩ? ሹቕ በጺሕኪ ክትመጺ ኢኺ። ትእዛዝኪ ይውዳእኒ። ንምንታይ ዕላማኺ? ብኻትኡ ጌርኪ ይዕብድዮ። ንሱ ዓይንኺ ከም ዝርእየኪ ሰለምለም ኣብልዮ። ሕራይ ከም ድሌትኪ። ንስኺ ሕጂ እንታይ ኢኻ ክትበሃሊ? ኣዛዚት ስርሒት? ኖ፣ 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 ኖ። ኣነ ዳይሬክተር ናይ ዝካየድ ዘሎ ናይ ፍቕሪ ቃንዛ እየ። ከይደ በል ኣነ። ስምዒቱ ኸኣ ተኸታተሊ ኢኺ ሕራይ። ከመይ ደኣ ጸኒሑ ወዲ? እውይ፣ ኣነ ዓቢዱ ጨርቁ ከይድርቢ ዘተሓሳስብ እዩ። ሓደ ነገር እንድየ ሓሲበ። እንታይ? ሃሊሉ ዝመጸካ ኣድጊ ኣኽቢድካ ጸዓኖ እንድዩ። እንታይ እሞ ክትጽዕንዮ ኢኺ? ኣሮንን ዳናይን ከኣ ሃሊሎም ይመጹ ኣለዉ። ስለዚ ከቢድ ጽዕነት ክጸዓኑ ኣለዎም። ጁርባ ዶ ይሕሸኪ ወላ ኣኽሊ? ክልቲኦምስ ኣብ ሃነይነይታ እምበር ኣብ ፍቕሪ የለዉን። ስለዚ ከቢድ ጽዕነት ክጸዓኑ ኣለዎም። እሞ እንታይ ኢኺ ክትጽዕንዮ? ደስ ዝበለኪ። ተደሊኺ ሂማን ሄር፣ ተደሊኺ ክዳን፣ ደስ ዝበለኪ ወረቐት ጥራሕ ሊስት ግበርለይ። ንምንታይ? ገዝኡልና እዮም። ጽቡቕ ሓሳብ እዩ። ሳቕ ጥራሕ በሊ። ናይ ዓመትና መሻርፍ ክንሽርፍ ኢና። ኣቤት ጥበብ። እሾኽ ብበላሓ ትፍጠር። ሳቕ ኢልና በቃ ብንኣሽቱና በሊሕና። ከመይ ኢና እሞ ሕጂ ክንሕዞ መደብ? ሓዲኦም እንድሕር ሓሰር ተተጻዒኖም፣ ሓዲኦም ከዓ ዕንጨይቲ ክጸዓኑ። እውይ፣ በጃኺ ንኣሮን ከይትሃስዮ። ንዑ ሓሰር ጸዓንዮ። እቲ ዕንጨይቲ ነዚ ሃላ ይኹኖ። ሌላን ጉሌላን ኣይፍቀድን እዩ። ግድን ዘጋጠመና ኢና ክንጽዕኖ። ናተይ ተራኸ እንታይ እዩ? ንስኺ ደኣ ደድሕረይ እንዳኸድኪ በትሪ ጌርኪ ቻእ ትብሊ። ልበይ ጎዲእካዮ ኢኻ። ጌጋይ ኣሚነ ግን ክኽሕሰኪ ድሉው ኣለኹ። ክሰርቀኒ ዝረኣክዎ ኮይኑኒ። ክኣምነካ ተሸጊረ። ቃለይ ሓንሳብ እዩ። ደጊመ ከኣ ኣይጋገን። ቃንዛ ልቢ ሕሱም እዩ። እቲ ቃንዛ ተመጺኒ ክጻወሮ ኣይክእልን እየ። ኣነ እውን መግረፊ ጽምዋ ሕርሕራይ ገይረ ስለ ዝተገናዘየለ ናብቲ ጎደና እቲ ክምለስ ኣይደልን። ሰናይ ጨካን ኢኻ። እምነተይ ፈታቲንካዮ ኢኻ። ጌጋይ ኣቃሊለ ይርእዮን እየ። ግን ከኣ ሰብ ኮይኑ ዘይጋገ የለን። ካባኻ ከምዚ ይጽበየኒ ነይረ። ትጽቢተይ ኢኻ ሃሲኒ። ከመይ ትጽቢትኪ? ኣብ ርእሰይ ዘይጋገ ኣፍቃሪ ገይረ እየ ስኢለካ። ብዝተኻእለኒ መጠን ቅኑዕ ክሰርሕ እየ ዝደሊ። ግን ከኣ በቃ ናይ ሰብ ነገር ስሒተ። እዚ ጌጋ ኢኻ ክጻወሮ ዘይከኣልኩ። ክትጋገ ኣይነበረካ። ኣብ ልበይ ዝነበረ ህንጻ እምነት ኢኻ ሃደሽደሽ ኣቢልካዮ ዘለኻ። ምሽ ንስኺ ተጋጊኺ፣ ኣነ ሕድገት ገይረልኪ። እሞ ከተማልሳ ኢኻ ሓሲብካ? ከምኡ ዓይነት ናይ ድሑራት ባህሪ ሰባት የብለይ። ካበይ ከምጽኦ? ኣብ ውሽጠይ ዝፈጠርካዮ ባድነት ክገልጾ ጽግመኒ እዩ። ከም ኣንፈታ ዝጠፍኣ ጃልባ ኣብ ገፊሕ ባሕሪ ዕንክሊል ይብል ኣለኹ። ልብኺ ምለስለይ፣ ኣንፈትኪ ክመልሰልኪ። ህሩግ ኢለ ናብ ዝምድናና ክምለስ ኣይደለኹን። እንታይ ደኣ? ቅድም መሓዙት ንኹን፣ ንቀራረብ። ሽዑ ንነባበር። እቲ ጎደና ናብ ፍቕሪ ተወሲድና ንፋቐር። ተዘይወሲድና ኸኣ ካልእ ኣማራጺ ንፍትን። ንሕና እኮ ፍቑራት ዝነበርና እምበር ሓደሽቲ ሰባት ኣይኮናን ንላለ ዘለና። በጃኺ ፍቕርና ነሐድሶ። ፍቕሪ ሞይቱ እዩ። ምሕዳስ ኣይኮነን ዘድልዮ። ፈንጢሕካ ምስራሕ እዩ ዘድልዮ። ስለዚ? ዓቕሊ ግበር። ብምሕዝነት ንጓዓዝ። ምስ ግዜ ድምጺ ልብና ንሰምዕ። ንያት ግን ኣካይዳኺ ደስ ኣይበለንን። ኢሂ እንታይ ኮይነካ? ዘንቢለ ከይደ ኣለኹ ዋላስ ሓንኪሰ? ልብኺ ይቀናኣን። ተወዳድሪ ዘለኺ ኮይኑ ይስምዓኒ ኣሎ። ከም ድላይካ ሕሰቦ። ትማሊ ደኣ ከመይ? ማራ ዶ ተሓጒስካ? ነዛ ብሌን ዓይነይ ብዓይነይ ርእየያ። ኣብ ኣፍ ደገ ገዛኣ ኮይንካ ኸኣ ትጽበያ ኢኻ ኢሎምኒ። እወ፣ ከም ገለ ኢላ ባኒ ክትገዝእ ተወጸት ክርእያ ብል እሞ፣ ንሳ ግን ደይትወጽእ። ኣንታ ክፊእካ ኣለኻ በጃኻ ርዝን በል። ፍቕሪ ሚዛነይ ኣጉዲልዎ እዩ። እዋይ ዳናይ፣ ካብ ከመይ ዝበለ ወድስ ናብ ጠለቤዱ ተቐይርካ? ስቕ ኢልካ በቃ ትብርግግ። ሓይሊ ፍቕሪ ፍሉይ እዩ። ሓይልኻ ወሲዱ ንዓኻ ባዶ እዩ ዘትርፈካ። በል ክትሕጎስ ከኣ ብስራት ኣለኒ። ናይ ምንታይ ብስራት? ምስ ነገርኩኻ ብሓጎስ ከይትወድቕ ግን ልብኻ ደግፎ። እዋ፣ ማዕረ ክንድዚ ዘሐጉስ ደኣ እንታይ ድዩ? ንስኻ እሞ እንታይ ኢኻ ትደሊ? ሜላትን ኣሮንን ክበኣሱ? ዳርጋ ከምኡታት እዩ። እዋ፣ እስኪ ጽቡቕ ጌርኪ ንገርኒ። ንያት ንኣሮን ንመለስ ትብሎ ኣላ። ዋ፣ እዚ ደኣ ብጣዕሚ ጽቡቕ ነገር እምበር። ኣሮንን ንያትን እንድሕር ተዓሪቖም፣ ሜላት ሽዑ ነጻ ክትተርፍ እያ። ዝተረፈ ኸኣ ናትካ ስራሕ ክኸውን። ሰናይ እውን ነጻ ተዝኾን ሽዑ ኣነ ክውኖ እውን ዝለዓለ ተኽእሎ ኣለኒ። እሞ ሕጂ ደኣ እንታይ ክንገብር? ሓበራዊ ዕዮ ገዛ ሕጂ ይጽበየና ኣሎ። ከመይ? ንስኻ ሰናይ ንዓይ ከም ዝረኽበኒ ግበር። ኣነ ኸኣ ንዓኻ ሜላት ከም ትረኽበካ ክገብር እየ። እስኺ ኸኣ እርሱ ንሜላት ኣሮን ሕግብግብ ከም ዝጀመረ ምስ ንያት ክትነግርያ ኣለኪ። ኣብዚኣ እያ እታ ቀንዲ ስራሕ። ሜላት ነቲ ጉዳይ ምፍላጣ እዩ ንቕድሚት ዘሰጉሞ። ኣብዛ ሰሙን ጥራሕ ኣነ ንስኽን ክንደይ ግዜ ተራኺብና ኣለና? ከምኡ እዩ። ኣፍቃሪ ተዘይብልካ ምስ ጓል ሓትነኻ ምስ መሓዛኻ ጥራሕ ኢኻ ትራኸብ። መወዳእትኡስ ቦይፍሬንድ ስረ ጥራሕ እምበር ቦይፍሬንድ ዘይብልና ተሪፍና። ፍቕሪ ኣቢና በቃ። እዋይ ዕድል። ንስኽስ ባዕልኺ ኢኺ። ንዓይ ግን ዳና እዩ ጠሊምኒ። ንዓይ እውን እኮ ሰናይ ቺት ገይሩኒ እዩ። ግን ይቕሬታ ሓቲቱኪ እዩ። ይቕረ ኢልኪ ክትምልስዮ ምኸኣልኪ ነይርኪ ኢኺ። ልበይ ከም ዝሓረረ ድስቲ ጸሊሙ ኣሎ። ስልኪ ጌርካ ምፍሕፋሕ የድልዮ ኣሎ። ናተይ ልቢ ደኣ እንታይ ክበሃል እዩ ጓለይ? ከመይ ጌርኪ ክኢልክዮ ኣለኺ እንድዒ እምበር፣ ልብኺ ደኣ ካብ ነብስኺ ውጺኡ ከም ኩዕሾ እንድዩ ደርቢዋ። ኣነ እኮ ንፍቕሪ መስዋእቲ ከፊለሉ እየ፣ ግን ኣቢኒ። ንስኽስ ሕማቕ ኣለኪ። ከም ዝደለየኪ ክትኾንሉ፣ ኣብ ዝደለየኪ ክትመፅሉ። ንዓኺ እሞ መዝሚዝኪ እዩ። ኣነ ግን ፍቕሪ ዝቦ ዝነበርኪ እዩ ዝመስለኒ ነይሩ። ናትኪ ጊላነት እዩ፣ ፍቕሪ ኣይኮነን። ከም ባርያ ተገዚእክዮ። ሕጂ ኣብ ኩነታት ከመይ በፂሑ ኣሎ? ከምቲ ዝበልኩኺ እዩ። ምስ ኣሮን ሰናይን ውድድር ጀሚረ ኣለኹ። ዘፍቅረኒ ምስኡ ክውድእ እየ። ክትውድእ ክትውድእ በቃ? እንታይ ደኣ? ንእስነት ዝኣክል ንቡር እባ ክንፍትን። ወይ፣ ኣብ ዝጸናሕካ ጸኒሕካስ ንቡር ክፍትን በቃ። እንታይ እሞ፣ ካብ ሰበይ ንላዕሊ ዶ ክፉእ ሰሪሐ ኮይነ? ኣይ፣ እዚ ኣተሓሳስባኻ እንተዘየዕሪኻዮ ግን፣ ኣነ ንስኻ እንቕጽለሉ ዕድል ብጣዕሚ እዩ ጸቢብ። ናይ ሓሳብ ምፍልላይ እኮ ከጋጥም ይኽእል እዩ። ናይ ሓሳብ ምፍልላይ ኣጋጢምና ኢልና ግን ንምንታይ ፍቕርና ዋጋ ዕዳጋ ከነእትዎ? ሰብኣይ እየ ዝብሎስ ብኹሉ ነገሩስ ክምስጠኒ ኣለዎ፣ ካብ ኣተሓሳስብኡ ጀሚርካ። ኣተሓሳስባይ እንታይ እዩ ጎዲሉ? ዓብላሊ ትኹን፣ ጸቓጢ ከኣ ኣይትኹን። ልዕሊ ኩሉ ከኣ እመነኒ። እሞ ክኣምነኪ ተኾይነ እኮ ምስ ኣወዳት ምኻድ ከተቋርጺ ኣለኪ። ናይ ብሓቂ በል እምነት ኣብዚኣ እያ ትፍተን። ምስ ኣወዳት ክወጽእ እንከለኹ እንተ ኣሚንካንስ ናይ ብሓቂ ኣማኒ ኢኻ ማለት እዩ። ካብቶም መሓዙተይ ገለ ትብልዮም ኣወዳትሲ እንታይ ክትረቢ? ጀምዓይ እንድዮም። ነዕልል ንጻወት። ኣዋልድ መሓዙት እሞ ዶ ይኣኽላ? ኔው በለለይ በጃኻ። ኣዋልድ ጸላእኩ። ኣነ ምስ ኣወዳተይ ዝወሃሃድ። ኣነ ካብ ምስ ሓደ ወዲ መሓዛ ክትኮኒ ምስ 10 ኣዋልድ መሓዙት ኮንኪ ልበይ ክረግኣለይ ምሓሸኒ። ምስ 10 ኣዋልድ ክመሓዞ ደኣ ዕቁብ ድየ ክጅምር? በል ሽፎን ናይ ዕቁብ እምበር ኣስክየለይ። ኣይትላገጺ። ቁም ነገር እየ ዝዛረብ ዘለኹ። ቅድመይ ምስ ክንደይ ኣዋልድ ትፈልጥ ዜርካ ኔርካ? ክልተ። ንኹለን ዲኻ ሕጂ ከምኡ ትብለኒ ኔርካ? እወ። ኣነ ጓል ምሳይ እንተ ደኣ ጀሚራ ናብ ካልእ ክትከይድ ፈጺሙ ልበይ ኣይረግኣለይን። ሓቀን እንድየን ደኣ እሞ ክጠልማኻ። ከምዚ ኣብ ጫማ ገለ ዝኣተወ ጸጸር ኣሳቒኻ ክትከልኦ መዓት ኢኻ። ናይ መጀመርያ ኣይኮንኩን። ናይ መወዳእታይ ክትኮን ግን እደሊ ኣለኹ። ጌና ምጅማር ፍቕሪ ኢና እኮ ዘለና። በጃኻ ኣይትተሃወኽ። ክፈልጠካ ክትፈልጠኒ ግዜ ንወሃሃብ። ኣብ ዓለም እዚኦም ፍጥረት መን መን እዮም ትብሊ? ክልቲኦም። መን መን ማለት እዩ? ሓደ ኣፍቃሪ፣ ካልኣይ ከኣ መሓዛ። ከመይ ጌርኪ ደኣ ነዚኦም ዘይእሙናት ኢልክዮም? መሓዛ ኩሉ ግዜ ኣብ ቅድሜኻ ዘላ ጸላኢት እያ። ዕድል እንተረኺባ ከተዕንወካን ከተፍርሰካን ድሕር ኣይትብልን። ኣፍቃሪ ኸኣ? ዘሴም ኣፍቃሪ ኸኣ ዕድል እንተረኺቡ ቺት ክገብር ድሕር ዘይብል ፍጡር እዩ። ሓቅኺ ኢኺ፣ ኣብዚ ሓሳብ ዝሰማማዕ እየ። ዝኸፍአ ነገር ከ ከመይ ትፈልጢ? ኣይፈልጥን። መሓዛኻን ኣፍቃሪኻን ኣብ ሓደ ገዛ ገዲፍካዮም ክትከይድ የብልካን። እንታይ እዩ ጸገም? ንስኺ፣ መሓዛኺ፣ ኣፍቃሪኺ ኣብ ሓደ ገዛ ቡን ክትሰትዩ ኮፍ ኢልኩም ኣለኹም ንበል። ከም ገለ ዕምባባ ገለ ወዲእኺ ዝኾነ ድኳን ክትገዝኢ እንተወጺኺ። ዋ፣ ይህ እንታይ ክገብሮ? በቃ ወዲእኺ። ንስኺ ዕምባባ ገዚእኺ ትመጺ፣ ንሶም ከኣ ብዶኪ ሸይጦም ክጸንሑ። ኣብ ዓራትኪ? ኣብ ዓራት እወ። ከምዛ ዋላ ሓንቲ ነገር ዘይገበሩ ከኣ ኣፎም ደሪዞም ስቕ ይብሉ። ንስኺ ከ እንታይ ትብልዮም? ወይ ገርሂ ልባ ከኣ ዕምባባ እንዳዓንበብኪ ኣዕልሉ እባ ትብልዮም። ዘይፈተዉ እዮም ዝመስሉኺ። ዋ፣ ከምዚ ዘየጋጥምካ እዩ። ዝኸፍአ ነገር እንድዩ ደኣ እዚ። ንምንታይ ከ ባዚ ሕቶ ኣምጺኺ? ኣሮን ንንያት እዩ ዘፍቅር። ማለተይስ ምስኣ ጽግዕግዕ የብዝሕ ኣሎ። መን ነጊሩኪ? ካባይ ዝሕባእ ወረ እኮ የለን። ግን ሕጂ እየ ሰሚዐ። ኣብታ ዝሰማዕኳ ኸኣ እነግረኪ ኣለኹ። ኣብ ፍቕሪ ምሕታት ኣይፈቱን እየ። ልዕሊኡ ግን ወዲ ወዲ ኢና ክብለኒ ጠቕሊለ ኣይፈቱን እየ። ከይቀደመኒ ክቕድሞ እየ። እወ ክትቅድምዮ ኣለኪ። ዓርሱ ግን ዋላ ሓፍተይ ኩኒ ሙሉእ ብሙሉእ ኣይኣምነክን እየ ትፈልጢ። ናይ ንያት ቴሌፎን ክህበኪ። ደዊልኪ ተረጋግጺ ትረኽብያ። እወ ከምኡ ክገብር እየ። ካብ ወዲ ክጠልመኒ እሞ። ኣነ ንሜላት እንድሕር ገዲፈያ ኣይተወለድኩን። ዋ፣ እንታይ እዩ ዘለዋ እዛ ጓል? ሰናይ ዓርከይ ኣነ እብለካ ኣለኹ። ሜላት እንድሕር ምሳይ ዘይወዲኣ ስረይ ንቑልቁል። ዋ፣ ኣታ ታይ ኢኻ ከም ሓኔት ኣይትፍክር። ንጽብቕቲ ጓል ምውናን ልዕሊ ሓኔታይ ጅግና ዝገብር ክስተት እዩ። ዋ፣ እሞ ኸኣ ልዕሊ ሓኔታይ? ኣታ ግደፈና እንዶ። ኣበይ ዘሎ ሓኔታይ እዚ? ኣንበሳ ምቕታል ላይን ኣይኮይኑ። ልቢ ጽብቕቲ ጓል ምውናን ግን ዝኽእሎ የለን። ሓኔታይ ፋረ ኣንበሳ ገይሩ እዩ ክሳዱ ዝዘውር። ንስኻ ኸ ንሜላት እንታይ ጌርካ ኢኻ ክትዘውር? ኣብ ልባ እንድሕር ሰፊረ ደኣ ኢድ ንኢድ ተታሒዝና ኣብ ጎደና ሓርነት ሸናዕ ንብል። ሜላት ሁማን ሄር ትገብር ድያ? እወ ትገብር። ክልተ ግዜ ከማን ባዕለይ ገዚኤላ። እሞ ንሜላት ተወኒንካያስ ናይ ፍቕሪ ሓኔታይ ኮንካ ኣለኻ ማለት ድዩ? ሽዑ ነቲ ናታ ሁማን ሄር ኣብ ክሳድካ ጌርካስ ኣብ ጎደና ሓርነት ክትዘውር። ንሕና ኸኣ ብየማነ ጸጋም ናይ ጽርግያ ኮይንናስ ናይ ክብሪ ዕዱም ጌርና ክንሓልፈካ። ሳላ ተላገጽ። ሓያል ፍቕሪ ብትዕዝብቲ ናትኩም እንድእቲና ፍቕሪ ፈራሕ ቀይርና። እዋ፣ መዓስ ከ ተባዕ ነይርካ? ትፈልጥ ዲኻ? ፍቕሪ ካብ ኣንበሳ ናብ ወኻርያ ከም ዝቕይር ንሜላት ምስ ኣፍቀርኩ እየ ፈሊጠዮ። ኣነ ክነግረካ፣ ንስኻ ካብ መጀመርታ ኣንበሳ ኣይነበርካን። እንታይ ደኣ ነይረ? ንስኻ መጀመርታ ወኻርያ ኢኻ ነይርካ። ኣጆኻ። ሕጂ ደኣ ዝሓመመት ወኻርያ። ግደፈና እስኪ፣ ስኢልካ ሃለውለው ኣይትበል። ኣይንፋለጥን ኢና ምሽ? እወ፣ ኣይንፋለጥን ኢና። ግድን ደልየኪ ኣለኹ ምስ በልክኒ ናይ ደሓን እንዳ ኢለ ስራሕ ገዲፈ እየ መፂአኪ። ሶሪ፣ ብዙሕ ግዜ ሒዘክን እየ። ንእሽተይ ኢና ክንዘራረብ። ተኺልና ናብ ጉዳይ እንተንኣቱ ጽቡቕ ነይሩ። ትጽቢት ኣይፈቱን እየ። ብዛዕባ ኣሮን እየ ክዛረበኪ ደልየ። ብዛዕባ ኣሮን ደኣ እንታይ? መን ስለ ዝኾንኪ ኢኺ ብዛዕባ ኣሮን ክትዛረብኒ? ምስ ኣሮን ኣብዚ ቀረባ ግዜ ኢና ተላሊና። ስድራይ ከኣ ተመርዓዊ እንዳበሉ ረቢሾምኒ። ኣብ ከባቢየይ ከኣ ዝኾነ ዝፈልጦ ወዲ የብለይን። ኣሮን ጥራሕ እዩ ዝቐርበኒ። ኣንፈት ዕላልኪ ግን ክጭብጦ ኣይከኣልኩን። ምስ ኣሮን መሓዙት ኢና። ቁሩብ ኪኖ ምሕዝነት ከኣ ኪድ ዝበለ ርክብ ኣለና። ሓፍተይ፣ እዚ ታሪኽ ኣይምልከተንን እዩ። ካባይ እንታይ ደሊኺ ብሕጽር ዝበለ ንገርኒ። ኣሬ ምሳኻ ከም ዝቀራረብ ሰሚዐ። ዝምድናኹም ክፈልጥ ከኣ ደልየ። ንምንታይ ዕላማ? ወይ የፍቅረኪ ወይ ከኣ ተፍቅርዮ እንተኾንክስ ኣነ ናብ ካሊእ ክኸይድ ኢለ እዩ። ለባም ኢኺ። ኣብዚ ሰዓት እዚ ከማኺ ጓል ኣላ ኣይብልን እየ። የቐንየለይ። ከምዚ ንጓል ከፊእኻ ዝመጽእ ፍቕሪ ግን ኣነ ኣይርድኣንን እዩ። ኣይጸላእኩኽን። ከም ሰብ ፈትየኪ። ንኣሮን ግን የፍቅሮ እየ። ንሱኸ? ንሱ እውን የፍቅረኒ እዩ። ኦኬ። እሞ ስለዚ ኣነ ናብ ካልእ ከማዕዱ ኣለኒ ማለት እዩ። ኣብ መንጎ ፍቑራት ክኣቱ ኣይደልን እየ። ብጣዕሚ ለባም ኢኺ። ካልእ ግዜ ክንራኸብ ምደለኹ። ጸገም የለን። ዋላ መሓዙት እውን ክንከውን ንኽእል ኢና። ኣታ እስኹም ልቢ ዘይትገብሩ። እንታይ ዶ ናይ ዓየፍ ነገር ሰሪሕና ኢና? ክልተ ሰብኡት እሞ ኸዓ ኣዕሩኽ ብሓንቲ ሳክት ዘይጠቅም ሰብ ስቕ ኢልኩም ክትበኣሱ? ስቕ ኢላ ባይ ዝበላ ከመይ ዝበለት ጓል ድያ? ኣይ ካብ ጠባይ፣ ኣይ ካብ መልክዕ። እዚኣስ እንታይ ኣለዋ ወደይ? ነዚኣስ እንታይ ክትበኣሱላ ኢኹም? ሰብኣይ ንሰበይቱ ተወዳዲሩን ሓመድ ልሒሱን እዩ ከምጽኣ ዘለዎ። ዋታ ክንደይ ትሰንፉ። እዚ ሕመቕኩም እምበር መሊሱ ከም ጸሓይ ደሚቑ። ኣታ ስቕ እንዶ በል። ንሜላት ኣይፈለጥካያን ዘለኻ። መድሃኒትካ እያ ንሳ። ኦ፣ ኣነስ ክትሓሙን ክትጽለሉን ጥራይ እየ ዝርእየኩም ዘለኹ። ከመይ ኢልካ ኢኻ መድሃኒት ትብላ? ክገርመካ ውሽጠይ ምስኣ እንተ ደኣ ተራኺቡ ዝፍወሶ ክነግረካ ኣይክእልን። እዚኣ ደኣ ልክዕ ከም ሕማም ኣንቅጺ ኣብ ዘዘለኹሞ እንድያ ተንቅጸኩም ዘላ። ዋእ፣ ሰናይ፣ እንታይ ኢኻ ከምዚ ፍቕሪ ዘይትፈልጥ ገለ ክትመስል ትደሊ? ፍቕሪ ደኣ እንታይ ኮይነ ዘይፈልጦ? ሓሊፈዮ እንድየ፣ ግን ከም ናትኩም ኣይዓበድኩን። እሞ ናይ ብሓቂ ኣየፍቀርካን ማለት እዩ? ንስኻ ኢኻ ናይ ብሓቂ ዘየፍቀርካ። ናትካ ሃነኒታ እዩ። ከመይ ኢልካ ከምኡ ትብሎ? የብሎን ፈረቓን። ሓቀኛ ፍቕሪ ውሽጣዊ ስምዒት ኣብ ምንባብ፣ ምክብባር፣ ከምኡ እውን ኣብ ናይ ካልኦት ሰባት ድሌታት ምምላእ፣ ናትኩም ግን ኣብ ሓደ ደጋዊ ስሕበት እዩ ዘሎ። ንስኻ ስቕ ኢልካ ኢኻ። እዚ ዘይከውን ሓሳብ እዩ። መቐረት ሜላት ዝፈተነ ፈጺሙ ክገድፋ ኣይክእልን እዩ። ክላእ፣ እዚኣ እንታይ መቐረት ኣለዋ? ዕረ ዝኾነት ፍጥረት። ንያት ከመይ ኣላ? መን እያ? ኣይ ኣሮን ሓሪፍ። ክንደይ ንያት ዲኻ ትፈልጥ? ንመን ማለት? ንያት ኤክስካ ከመይ ኣላ? ኢላ ሓቲትላ። ኢሂ፣ ክሓተላ ኣይክእልን እንዴ? ነግራ እንዶ ተኾንካ። እንታይ ኢኻ ትብል ዘላ? ንያት ተፍቅራ ኢኻ ምሽ? ቀደም ኣፍቅራ ነይረ። ሕጂ ግን ፋይላ ተዓጽዩ። ሕጂ ካልእ ህይወት ኣትየ። ከም ትራኸቡ ግን ሓሲኻኒ። ስሕት ኢልና ኢና ንራኸብ። ብዙሕ ኣይኮነን። ግን ትራኸቡ ኢኹም። ደልየካ ኢላ ተደዊላትለይ፣ ምሳኻ ቆጸራ ተደልየ ከዳ እየ። ንዓይ ግን ከም ትራኸቡ ነጊርካኒ ይፈልጥ ኢኻ። ንምንታይ እሞ ክነግረኪ? ኣገዳሲ ኮይኑስ ኣይተራእየንን። ንስኻ ግን ንዓይ ብደቂቕ ኢኻ ትቆጻጸረኒ ነይርካ። እዚ ጉዳይ ኣይትሸናኽርዮ። መን ኢኹም ኢሉኪ? ዝበለኒ ብዘየገድስ። ንስኻ ግን ሓደ ሓሳዊ ኢኻ፣ ሕራይ። ሜሉ፣ ኣይትጋገዪ በጃኺ። ኣታ ስቕ በል እንዶ ሌባ። ብሕቡእ ምስ ንያት ትራኸቡ ኢኹም። ንሳ እውን ተፍቅረካ እያ። ብኸመይ እያ ከም ተፍቅረኒ ርግጸኛ ትኾኒ? ስምዒት ሰብ ኣብ ምንባብ ዝጋገ ስለ ዘይኮንኩ ርግጸኛ እየ። ንስኻ ግን ማልስካ ተጸበ፣ ሕራይ። ኣብ ዝሓለፈ ዝበደልኩኻ ይቕረ በለለይ። የጋጥም እዩ። ደሓን ወላ ሓንቲ ጸገም የብሉን። ክሰትረና እዩ ዝግባኣኪ ነይሩ። እሞ ናይ ብሓቂ ይቕረ ኢልካለይ ዲኻ? እወ። ከመይ ኣለኻ? ኣምላኽ ይመስገን ጽቡቕ። ንስኺ ከመይ ኣለኺ? ደሓን እየ። ደሓን ዶ ኣለኹ መስል ዶ? ዘጋጠመ ኩሉ ሰሚዐዮ። ላዕሊ ላዕሊኡ ዳና የድልኒ ነይሩ። እዚ ኩሉ ሃኒጽና፣ እዚ ኩሉ ተጓዒዝና፣ እንዴ ነብሱ ከመይ ገይሩሉ ይፈልጥ? እኔ ራሕሪሐኒ ከይዱ። ንዳኒ ዓርከይ ክከላኸለሉ ይክእልኒ፣ ግን ርእሱ ጥዑይ ዘሎ ይመስልኒ። ምስ ቀልቡ የለን። እዚ ኩሉ ዝገብሮ ዘሎ ብውኑ ኣይኮነን። ንሱ እውን ውሽጡ ከም ናትኪ ተጎዲኡ ዘሎ። እንድሕር ተጎዲኡ ደኣ ስለምንታይ ዘይምለስ? ስለምንታይ ከም ጓና ኣብ ጽምዋ ደርቢኒ? ዋላ ንዓይ ኣብዚ ዘይተረዳእኒ ዘሎ። ከም ዘፍቅረኪ ግን ርግጸኛ እየ። ሰናይ ሓወይ፣ ካባኻ ንላዕሊ ዝዛረቦ ሰብ የብለይን። ንስኻ ክተስምዖ ትኽእል ኢኻ። ተዛረቦ በጃኻ። ኣነ ክሳዕ ክንደይ ከም ዘፍቅሮ ከኣ ዘኻኽሮ። እዚ ኩሉ በዲልኪ ሕድገት ጌርኪ ክትምለስዮ ፍቓደኛ ኢኺ? በቲ ዝበደለኒ ጸሊኤ እየ። ማራ ተቐይመሉ እየ። ግን ልዕሊ እቲ ፕራይድ ናተይ እየ ዘፍቅሮ። ውሽጠይ ቦኽቢኹ እዩ። ግን እቲ ፍቕሪ ክሳብ ሕጂ ይሞተን ኣሎ። ትልኽ እዩ። በቃ ጸገም የለን። ክዛረቦ እየ። በል ክጽበየካ እየ ሰናይ ሓወይ፣ ልቢ ክትመልሶ። ጸገም የለን ኣጆኺ። ኣቲ ነታ ናይ ኣትካ ረኺበያ ነይሩ። ብሓቂ? እንታይ ኢላትኪ? እቲ ስኺ ዝበልክንስ ሓቂ ኮይኑ ጸኒሑ። ኣታ ኣነስ ስመይ ምሩር ኮይኑ እምበር ኣነ ዘረበኩም መሬት ኣይዓልብን እዩ። ናይ ብሓቂ ጓል ሓትነይ መዓረይ። ዘረባኺ ሰናይ፣ ተግባርኪ ከኣ ግዳይ እንድዩ። መቸም ዝሕግዘኪ ትፈትውኒ ኢኺ ጓልኪ። ናትኪ ሓገዝ ከኣ ኩሉ ግዜ ምሽግራቱ እንድዩ ዝውዳእ። ናትኪ ሓገዝ ኩሉ ግዜ ሽግር እዩ። ብኸመይ ከምኡ ትብለኺ? ካብ ቁልዕነትና እንከለና እኮ ብሰንክኻ ክንደይ መዘዝ እዩ ዝመጸኒ ነይሩ። ብነብስኺ መማረሪት ኢኺ። እየ ሳላ ደይኮንኩ እዛ ሰሚስተር ሓሊፍክያ። ሳላኺ ደኣ ሓሊፈ። ምስኡ ግን ክንደይ ሽግር ኢኺ ኣምጺእክለይ። በዚ ዳነይ በዚ ኣሮን ዓውደ ውግእ እኮ ቀይርክኒ ሕጅስ። ናትኪ ደኣ ክንድዚ ከሎስ ኢደይ ተነኸስኩ እንዲ ኮይኑ። ዓውደ ውግእ ከኣ ገይረኪ። ኣሮንን ዳናይን ዝበኣሱላ ሜዳ ቀይርክኒ ኣለኺ። እዚ ደኣ ብዝኾስኮስኪ። እዛ መልሓስኪ ግን ኣብ ሽግር ከተእትወኪ እያ። ኣነ ግን ንኽልቲኦም ከብክዮም እየ። ንኣሮንን ንያትን ማለትኪ ድዩ? ኖ ኖ፣ ንኣሮንን ዳናይን እምበር። ከመይ ጌርኪ? ደሓን ቻነል ከይቀየርኪ ጥራሕ ስቕ ኢልኪ ተዓዘቢ። እቲ ውግእ ሕጂ እዩ ክጅምር። ሄሎ። ሄሎ ዳናይ። ሄሎ ሜላተይ። እንታይ ደኣ ቀልጢፍካ ዘይተልዕላ? ምእማን እንድየ ስኢነ። ክድውለይ ፈጺመ ኣይሓሰብኩን። እሞ ደዊለልካ ኣለኹ። ምእማን ስኢነ ኣለኹ። ከመይ ከለኻ እባ? ማራ ማራ ናፊቐኪ። ናይ ልብኻ ድዩ ዝቓላት? እው ናይ ልበይ። ህርመት ልበይ ተትሰምዒ ምኣመንኪ ነይርኪ። ኦይ ኣዋልድ ብእዝነን እየን ዘፍቅራ ኢልኩም ጥዑም ቃላት እንዳተዛረብኩም ኣብ ፍቕሪ ተእትዉና። ከይጸናሕኩም ከኣ ትጠልሙና። ኣቲ ሜሉ ናተይ፣ ኣነ እኮ ከምኦም ኣይኮንኩን። ኣይ ደሓን ተመዚንካ ኢኻ። ብዝኾነ መዓስ ይጥዕመካ ክንራኸብ? ኣነ ደኣ ወላ ሕጂ። ሕጂ ደኣ ስራሕ ኣይትኣትውን ዲኻ? ስራሕ ደኣ ገድፎ። ንዓይ እኮ ንስኺ ኢኺ ተገድስኒ። ሕጅስ ደሓን ስራሕካ ግበር። ደሓር ክድውለልካ እየ ክንራኸብ። በቃ ሕራይ ክጽበየኪ እየ በሊ ሜሉ። ቻው ሜሉ። ውይ ብንግሆ ሕማቕ መዓልቲ ክውዕል እየ። እየ ዋና ገዛኹም ክራይ ገዛ ወስኽ ኢሉኪ ደኣ ክሳዕ ክንድዚ ትስንብዲ። ወሪድዎ ዋና ገዛና ንግሆ ምድሪ እምበር ሰይጣን ብቕድመይ መጺኽኒ። እሞ እቲ ሰይጣን ከርእየኪ ሃደመን። ደፋር ከም ሞት እንድዩ ኣብዚ ቅድመይ እምበር ደው ኢሉ ኣሎ። እሞ ንስኺ እውን ሰይጣን ኢኺ። መልኣኽ ተትኾንስ ርእየኪ ምሃደመ። ክፍኣት ግብሪ ከመይ ኣሎ? ልዕሌኺ ዶ ክኢልናዮ? ዕንደራ ምስ ኣወዳት ዓዲ ሃገርና ከመይ ኣሎ? ዘይሰብኡትካ ምስዓምከ ከመይ ኣሎ? እሱ ደኣ ካባኺ እንድየ ተማሂረዮ። ንፉዕ መምህር ከኣ ንፉዕ ተማሃራይ እዩ ዘፍሪ። 14 መርገም ዘለዎ እዩ ምሳኺ ክምርዖ። እየ ደኣ 14። ብንዳ ኣቦኡ ሸውዓተ ብንዳ ኣዲኡ ሸውዓተ ዘለዎ እዩ ምሳኺ ክምርዖ። ንቦሰሮ ጓልሲ ኩሉ ሰብ ስለ ዝምዕዳ ክምዕደኪ ዶ? ኣነ ካባኺ ውርዚ፣ ኣነ ቦሰሮ ኣይኮንኩን። ናይ ስዋ ስንክት እንጀራ የውጽእ፣ ደርሆ ምስ 12 ኣዕጽምቲ ከኣ ስርሓ። እዚ መለክዒ ውርዝይና ገለ ዘይኮነ ካልእ እዩ መለክዒኡ። እንታይ እቲ ካልእ? ንያት፣ ከም ኣዴታትና ውርዝይ በሊ። ካብ ሓደ ናብ ሓደ እንዶ ኣይትናጠሪ። ንስኺ እኮ ክብርቲ ጓል ኢኺ። ኣላ ኣርሴማ ተዋራዚኺ፣ እንኳዕ እኳ ዝፈልጠኪ ኮንኩ፣ ለማኒት ፍቕሪ። ግዳ ሃላይ ጓል ከምዚ ከማኺ ዘዋጽኣ ስለ ዘይትፈልጥ፣ ኣሮን እዩ ዘፍቅረኪ፣ ኣሮን ይሕሸኪ ካብ ሰናይ። ኣላ ንስኺ ጎያ፣ ንሰናይ ስለ ዝደለኽዮ ዲኺ? ሰናይ ዋላ ምሳይ ኣይቕጽል፣ ምሳኺ እውን ኣይውድእን እዩ። ስለምንታይ? 14 መርገም ስለ ዘይብሉ። ብስራት ካብ ሉልያ መሸጣ መጽሓፍቲ። ድሌትኩም ንምርካብ ኣኽቲሙ እዩ ዘይምዕጋብ፣ ናብዝን ናብትን የለን ምዛር፣ ኩሉ ኣሎ ኣብ ሉልያ ቤተ መጽሓፍቲ። ሉልያ ቡክስቶር፣ ትሕዝትኡ ብርኩት ዘባጽሕ ኣብ ሰዓታት፣ መጽሓፍቲ በብዓይነት ታሪኽ ሓዘል ፍልስፍና፣ ልብ ወለድ ስነ ልቦና። ብተወሳኺ ንህፃናት ደቅና ቋንቋኦምን ባህሎምን ዘፍልጥ ናይ ህፃናት መጽሓፍቲ እውን ኣሎና። መኣዚ ጥራይ ቋንቋ እንግሊዝ እነማዕብለሉ መዝገበ ቃላት፣ መምሃርን መወከስን መጽሓፍቲ ዝጎድሎ የለን። ናይ ኩሉ ሓቋፊ ሉልያ መሸጣ መጽሓፍቲ። ኣብ መላእ ዓለም ዘብጽሕ ብዘይ ጸገም ሓንቲ ስሕተቱ በዚ ቁጽሪ ቴሌፎን ወይ እውን ካብ ዌብሳይትና www.luliabook.com ወይ እውን www.wagahtabook.com ብቐጥታ ምስ ትእዝዙ ኣብ ዝሓጸረ መዓልታት ኣብ ገዛኹም ደበኽ ከነብለልኩም ኢና። ሸውሃት ንባብ ከፋቲ ሉልያ መሸጣ መጽሓፍቲ። ሉልያ ቡክስቶር። ላሊለይ፣ ላሊላይ፣ ላላለይ። ላሊላሊለይ፣ ላሊለይ፣ ላሊላሊላነይ፣ ላላሊለይ።